سلام سلام نقولهم إيرتراويان دقيمة سلام كبلي فوتو بزخونة أبزا ناي لومي مدبي زيادة انتاي كبلي دالي نحدا نجر بيجبتي بنصرنت بي كل حدقاتاتن زتفتصمن بمصراي كنري لنا نخلو النجر مالتي نخلو نجر بمصنعتي حجي نزم سبات زيوم قيد بتخ إلى أمسي ما له تا قيد بتخ لو مطرح يكون بالزارة وابزع نزم سبات زيوم كاب نويحه صيلهم كون قيد بتخ زبلا ويدما كنقف كلوخ أنا ببعلي نزخون السب كنقف كلوخو بزي زخون نجر كنقف هاي أيدلني حسي يدلني سبات كتسلم أيدلني سبات كخف أيدلني حجي أبزان إلهم مدب توانا نجر زخون إيرتراوي كري أزلو بفلا أبي إثيوبيا أب أديس أبابا أب أديس أبابا زلو إيرتراوي دلاي فتحوهن دقافيهن عقل صيبوالو بسنك من بسنك زم سبات زيوم بسنك زم سبات زيوم أنا زخون نجر بقمت كزارب أيدلني ولا اتم دقفت زبحلو اب اديس ابابا زلو لك كمتم دليت فتحي يأسروا كل نجر يقاطمو مالو مالتي تم دليت فتح زبحلو خي نزيهم زي دقفو مالتي نزيهم زخون نجر حتو زحتوهم مالتي مس منقسي إثيوبيا انتاي ركبنا انتاي وعلنا أب إثيوبيا خوينا انتاي تي نكايدو قلسي إثيوبيا أبلع الحزبنا زخونة حدقا نخيتفتصم إثيوبيا أبلع لي هاجرنا زخونة ناي واننت ورار كايد صباح نقوهو وزته مزيون كوفي لهم زتزارو بالسبات بمولهم صوروا له مالت صوروهم زلوم أنا تي رخوا زلوهم مالتي بزو حسابك واج يبلالو كابزم سبات زيوم فريحهم دليت فتح بزو حد دليت فتحي أب أديس أبابا زنبورو كالق بوتا معقوب سينوم نليبيا زمصي إيرتراو قلبي بلونا له بزو حساب مصي له بحالالو بزو حساب يخيدالو يبحالالو أبتنا إيربورتن غلن قرب صقمالهم بو خمل زخلكا ان كينيا ديني إيغواندا ديها زوصها بزو حلو مالي بسنك من بسنك زم صبات زيوم هقدف أب أديس أبابا خلو زخون الدلاي فتحي أنا دلاي فتحي كبل دقا ولا زخونة يسكف وي بالدفرت أي زاربن تنبره جن أبتا أديس أبابا بسلام نبر نيرو مالتي إزم سبات زيوم أبتا أديس أبابا زا جميرا ما زلو خابز جمرغن دلي تفتحو من دقفت زنبورون بمولهم إيرتراويان حقولهم تصيبوا مالو أديس أبابا مالتي زقففن كندي تقفيبهم إيرتراءات يمالو كندي أب إسر بيتات اللو زبزحها أب جزو تعاصي يوعل اللو قالها هادي من كسام ليبيا متسالو بسنك من بسنك زم سبات زيوم زخون زي بوليتيكا يكون زي بوليتيكا قال دفو زي بوليتيكا قال مللكا أيكون أنا بعينة بوليتيكا بعينة لوطي أيكون النزيوم ولا نتي ننوح قاوم صنحو منقسي أب إيرترا زلو خمان طقامي نجار كم صنح رخيلو ولا حنتي أنا خم حدا إيرتراوي حزب إيرترا بحجر بالسلام كنبر يدلي
እዞም ሰባት እዚኦም ብትክክል ንኸምኡ ዓይነት ትሰርሑ ነይሩ ተዝኾን እንታይ ሰብ ክቃወሞም ኢልኩም ትሓስቡ? ዝኾነ ሰብ ክሪኦ ዘለዎ ማለት እዩ። ሕጂ ስለምንታይ እቲ ምቁዋም ዶ ምድጋፍ ዝበሃል ኣብዞም ሰባት እዚኦም የሎን። ካይትዳናገሩ ዝኾነ ሰብ ክዳናገር የብሉ። ምክንያቱ ኣኼባ ፀዊዖም ክንደይ መንእሰያት ከም ዝእሰሩ ገይሮም ኣሎ በሃል ኣሎ። ኦኬ ንደለይቲ ፍትሒ ማለት እዩ። ነቶም ደለይቲ ፍትሒ በርጌድ ንሓመዱ ዝብሉ ነበሩ ኣብ ኣዲስ ኣበባ ዝነበሩ ነዚኦም ዝኾነ ሕቶ ዝሓተትዎም ይእሰሩ ኣለዉ። ወይ እዚኦም ልኢኾሞም ወይ ዝኾነ ሓሳብ ሂቦሞም ዝኾነ ተቃውሞ ዘቕረብሎም በዞም ሰባት እዚኦም ይእሰሩ ኣለዉ። ኦኬ እዞም ሰባት እዚኦም ኣብታ ቦታ ምስ ኮዲኦም ዝኾነ ኤርትራዊ ዝእሰር ዘሎ ማለት እዩ። ዘጠራጥር ምክንያት ከም ዘይብሉ ብምንታይ ትርድኦ? እዞም ሰባት እዚኦም ኣብኣ ምስ ኮዲኡ ትእስር ቤት በቃ ሰብ ዓቕሉ ፀይብዎ ዘሎ ማለት እዩ። ሕጂ ገለ ቴሌፎን ክድውሉ ኣይሰማዕኽዎምን፣ ምሶም ናይ ስልያ ናይ ኢትዮጵያ ክረኸቡ ኣይረኣኽዎምን፣ ክሰኣሉ ይረኣኽዎምን፣ ክዳወሉ ኣይሰማዕኽዎምን ድኻ ክትብል ከምኡ ይኮነን ተመዐቀኒ። እዞም ሰባት እዚኦም ምስ መንግስቲ ኢትዮጵያ ክንሰርሕ ኢና ካብ ዝብሉ ሰዓት ገለ ተኣሲሩ ኤርትራ ምለስ ኣሎ፣ ገለ ሃዲሙ ንሊብያ መፃሉ ብብዝሒ፣ ገለ ኻኒ ኣብ እስር ቤታት ኣዲስ ኣበባ ኢትዮጵያ ክንደይ ሰብ ተኣሲሩ ኣሎ። ብዝያዳ ደለይቲ ፍትሒ እዮም ዝእሰሩ ዘሎ። ሕጂ ምናልባት እቲ ቅድም ደገፍቲ ዝበሃሉ ወይ ደገፍቲ ዝፍለጡ ገለገለ ዝእሰሩ ነይሮም። ሕጂ ግን ዋላ ደለይቲ ፍትሒ እዮም ዝእሰሩ ዘለዉ። ነዞም ሰባት እዚኦም ተቃውሞ ዘቕረቡ ሕቶ ዝሓተቱ ኩሉ እቲ ወላ እውን ብዙሕ ዝለዓል መን መሪፅኩም ናብ ስልጣን መፂኹም ትእክቡና ተብሉና ኣለኹም ዝብሉ ማለት እዩ። እዞም ሰባት እዚኦም ቀንዲ ቻነል ናይ እዚኦም መን እያ ተልካ ተፈታዊ ሸዊ ነቲ ሓሳብ ዝድግፉ ከም በዓል ቴዲ ብረስ ገለመለ ገለ የለውን ማለት ኣይኮነን። እቲ ቀንዲ ናይ እዚኦም ብብዙሕ ነገር ቀንዲ ግን ሰልጠነ ግርማይ ተፈታዊ ሸዊ። ስለዚ ሰልጠነ ኣብ ኢትዮጵያ በዞም ሰባት እዚኦም ብዙሕ ሽግር የጋጥም ኣሎ። ወይ ዝሰማዕኩማ እንድሕሪት ሓሳብ ኣካፊልኩማ ንሰልጠነ ፅቡቅ እዛ ጉዳይ ብግርህነት ትኸዳ እንተሊኻ ተዓረም ብዕላማ እያ ዝኸዳ ዘለኹ ትብል ንሕሪ ኳንካ ኻኒ ቅድሚ ዞም 4-5 ሰባት ቀዳማይ ንስኻ ትሓታቲ ስኻ ናይ ገንዘብ ስኻ ኩሉ ናይ ሚድያ ሓበሬታ በትን ንኩሎም ተዋሃዶም ዘለኻ ሰልጠነኻ ቅድሚ ኪሮስ ቅድሚ ውፉይ ቅድሚ ሓደ ቀዳማይ ተሓታታይ ሰልጠነ ግርማይ እዚኣ ዝኾነ ሰብ ክሕዛ ዘለዎ ኣብ ኢትዮጵያ ስድራ ቤትኩም ዝእሰሩኹም ዝጠፍኡኹም ዝቁተሉኹም ዘለዉ ስድራ ቤታት ብምሉእኹም ብጀካ ዞም ሰባት እዚኦም ካልእ ተሓተት ይብልኩምን። ኣብ ኢትዮጵያ ዘለዉ ናይ ፀጥታን ገለን በዚኦም እዮም ተለኣይኹም ዝሰርሑ፣ በዚኦም ገንዘብ ተዋሂቦም እዮም ዝሰርሑ። ኢትዮጵያውያን ካ ትፈልጥዎም ገንዘብ ንድሕሪ ሂብካዮም ስድሮኦም ከማን ቆትሉ እቲ ገንዘብ ብመን ይከባሉ? ነዞም 5 ሰባት በትን ገንዘብ ዝኸዶም መን ሰልጠነ ግርማይ ዝወሃዶ ሰልጠነ ግርማይ ዘእኩባ ዝኾነ ሰብ ሕጂ ክሓስባ ዘለዎ እዞም ሰባት እዚኦም ኣብታ ኣዲስ ኣበባ ኸይዶም እታ መስርሕ ካብ ዝጅምርዋ ስለምንታይ ብብዝሒ እሰር ኣሎ ኤርትራዊ?
ስለምንታይ ብብዝሒ ካብ ኣዲስ ኣበባ ገሊኡ ኬንያ ገሊኡ ሊብያ ንገሊኡ ይሃድም ኣሎ ስለምንታይ ዝኾነ ሰብ ርዱእ ነገር እዩ ኣብዚ ኣነ ዝዛረባ ዘለኹ ተቃዋማይ ደጋፋይ ነይበልዎ ኤርትራዊ ምድሓን እየ ዝዛረብ ዘለኹ ኣነ ሓዝዋ ዝኾነ ሰብ ነዛ ቢዶ ሰምዓ ሸርበላ ኤርትራዊ ምድሓን ዝብል ሕቶ እየ ዘልዕል ዘለኹ ወይ ዝዛረብ ዘለኹ ማለት እዩ ምቁዋም ምድጋፍ ኣይኮነን ዝኾነ ኤርትራዊ ዝድሕነሉ መንገዲ ይቃወም ይደግፍ ብዘየገድስ ህይወት ምድሓን እዩ ዘሎ ሕጂ ሓደ ኤርትራዊ ኣብ ኣዲስ ኣበባ ዘለኻ ይቃወም ይደግፍ ኤርትራዊ ሓውኻ ኣድሕን ብዝከኣል ማለት ካብዞም ሰባት እዚኦም ኣብ ስእሊ 5 ንሪኦም ኣለና ኣብ ኣሜሪካ ኮይኑ ናይ ሓበሬታን ናይ ገንዘብን ዘንቀሳቀሶም ከዓ ተፈታውስ ሰልጠነ ግርማይ ኣሕዋትኩም ዝቕተልኹም ዝእሰሩኹም ሃዲሞም ኣብ ብዙሕ ነገራት ዝኣትዉ ዘለዉ ብዙሕ ነገር ሽግር ዘጋጥመኩም ዘሎ ኤርትራውያን ተቃውሙ ደግፉ ብዘየገድስ ምቋም ምንድጋፍን ኣብ ጉዳይ ሃገርካ እዩ ሕጂ ግን ኣብኡ ከይበፅሓካ ተሰዲድካላ ዘለኻ ኣዲስ ኣበባ ኣብኣ ተቃዋማይን ደገፋይን ማዕረ ኩሉ ነገር ዘጋጥሞ ዘሎ ብሓይሊ ገፊፍካ ናብ ማዓስከር ምውሳድካ ኣሎ ክንደይ መንእሰያት ፈሪሖም ሂወቶም ከድሕኑ ተገፊፎም ኣብ 2 ካምፕታት ከይዶም ኣለዉ በሃል ኣሎ ከምዚ ተቃውሞ ኣዝዮም ተረድቲ ተቃውሞ ዘቕርቡ ወላ እውን ኣብ ታዕሊም እትናዮም ብዙሕ ተሓዙልና ኣይከኣሉን እዮም ዝበሃል ከዓኒ ኣብ እስር ቤታት ብዙሕ ነገር ማለት ትልካ ግን ተኣሲሩ ዘሎ ተኣሲሩ ኣሎ እቲ ካምፕ ዝውሰድ ዘሎ ካምፕ ውሰድ ኣሎ እቲ ዘይተታሕዘ ገሊኡ ፈሪሑ ኣብ ገዙ ተዓፂዑ ኣሎ ገሊኡ ከዓነይ ዓይኒ ብለይ ስኒ ብለይ ክሳብ ንሊብያ ሓድም ኣሎ ሰብ ማለት ብሰንኪ መን ብሰንኪ እዚኦም ካብ ኣዲስ ኣበባ ኣብ ሊብያ ዝጠፍእ ዘሎ ሓውኹም ብሕጂ እውን ብሰንኪ እዞም ሰባት እዚኦም ጥራሕ ክኾኑ ኣለዎ ዝኾነ ሰብ ክፈልጣ ዘለዎ ዝኾነ ሰብ ካብ ኣዲስ ኣበባ ወፂኡ ኣብ ኬንያ ሓውኻ ጠፊኡ ንሒሎምኻ ብሰንኪ እዞም ሰባት እዚኦም ምዃኑ ጥራሕ ትፈልጥ ኣለካ ሓፍትኻ ካብ ኣዲስ ኣበባ ሃዲማ ንሊብያ እንዳኸደት ኣብ ከምዚ ገጢሞን ቀተልታ እዚኦም እዮም ብጭብቲ እዞም ሰባት እዚኦም ኣብታ ኣዲስ ኣበባ ካብ ዝኸዱ ዝኾነ ኤርትራዊ ኣብታ ገዝኡ እውን ኣይኮነን ሰሪሕ ህይወቶም መርሕ ኣብታ ገዝኡ ቀሲንካ ምድቃስ ሲንዋ ኣሎ ዓቕሉ ፀይቦ ኣሎ ኦኬ እዚ ናይ ህይወት ኣድሕን እዩ ትንፋስ ኤርትራውያን ምድሓን እዩ ዘዛርብ ዘሎ ሕጂ ትንፋስ ኤርትራውያን ስለዚ እቶም ኣብ ኣዲስ ኣበባ ዘለኹም ብሰንኪ እዞም ሰባት እዚኦም ዓቕልኹም ዝፀበኩም ዘሎ ከዓ ምስርኸብኩም በልዎም ክሳዶም ቁረፅዎም ለጥፍኹም እዮም ዘለዉ የሰርኹም እዮም ዘለዉ ስለዚ ኣይትተኣከቡ ሓደ ምስኦም ኣይትተኣከቡ ኣኼባ ኢሎም ፀዊዖም እሲሮምና ትብሉ ኣለኹም ወንታ ትገብሩ ትእከቡ ኣለኹም እዞም ሰባት እዚኦም በቃ ተፈሊጦም እዮም እዞም ሰባት እዚኦም ከላስ ኣብ ትሕቲ ኣብይ ኮይኖም ክሰርሑ ወዲኦም እዮም እሺ እዘዜ ዝበልኩም ሰሚዐ ዝበልካ ምሶም ካስርሑኻ እዮም ኖ ኣይፋልን ብዛዕባ መን ኣብ ስልጣን ኣምፂኩም ኢልካ ዝበል ሕቶ ዶ ብዛዕባ ልእላውነት ዶ ብዛዕባ ሃገር ዶ ብዛዕባ ህዝቢ ዶ እንተልዒልካ ምዞም ሰባት እዚኦም ምጥፋእካ ኣይተርፈካን እዩ ስለዚ እዞም ሰባት እዚኦም ኣበይ ኣለዉ ብታ ኣዲስ ኣበባ ፈሊጥኩም ኣብ ኣዲስ ኣበባ ዘለኻ ብዝካል እንታይ ትገብሮም ነዞም ሰባት እዚኦም ምስራሕ ጥራሕ ተድሊ ሕጂ ዝኾነ ኤርትራዊ ኣነ ቀንዲ መረዳእታ እንታይ እዞም ሰባት እዚኦም ኣብታ ኣዲስ ኣበባ እዛ ስራሕ ኢሎም ካብ ጅምርዋ ኣይኮነን ደገፍቲ እቶም ደለይ ፍትሒ ዓቕሎም ፀቢብዎም ታምዕ ቅኒታት ይንስያ ይደፈቱ ሰብ ዝዛረቡ ዘሎ ተኣሲሮም በዚ ጠፊኦም በከምዝኾም እዮም ከም ዝጋጢሞም ስግደፎም ትኩሉ ነገር ካብ ምንታይ ተበጊሱ ካብ መዓስ ድሕሪ ፈሊጥካ ዋናታቶም ናይ ኩሉ ነገር እዞም ሰባት እዚኦም
زم سبات زيوم أبتا أديس أبا هايلو كابزو أكوبو أبتا أديس أبا نزا جميرا ما زلو كابزو جمرو بقى تمدلي تفتح خاي ترفع عقلهم تصبي بوهم يأسروا كل نجار يقطمو مالو مالتي نوريم قالنا أبيني تشالن يمز أكوبو أبي مصيم انترفيو زغبرو أبي مصيم بزعبا ገንዘብ زحطو تلكها أب تفتاوي أب سلطنة ግርማይ ካልእ ቻነል አይብሎም ካልእ ቻነል የብለምን ቻነሎም ሰልጠነ ግርማይ ናይ ገንዘብ ዲ ናይ ሓበራታ ዲ ናይ ኩሉ ነገር የማን ጸጋም ዘብሎም ሰልጠነ ግርማይ እዩ ስለዚህ ሰልጠነ ግርማይ ክሳብ ሕጂ ብግርህነት ተኸዳን ድሕር ጸኒሕኻ ዛ ጉዳይ ኢትካ ሰሓበላ ዛ ጉዳይ ኢትካ ሰሓብ ምክንያቱ ነዞም ሰባት እዚኦም ንስኻ ኢኻ ናብ ኩሉ የማን ጸጋም ተንቀሳቕሶም ዘለኻ ብገንዘብ ይኹን ብሓበሬታ ይኹን ብኩሉ ነገር ማለት እዩ ስኻ ኢትካ ንሕተሪፍካ እዞም ሰባት እዚኦም ወላ ሓንቲ ክገብሩ ይክእሉን እዮም ኣብ ኣዲስ ኣበባ ዘሎ ኤርትራዊ ኸ ብሰላም ክነብር እዩ ተዓዱ ክሳብ بسلام أب تعدو كساب زنبر أب تعدي سابها هما كالي يترف كم تقيد مهج زنبرة كنبر خال حججن حدا خلطة يكون زو أسر ذلو كله يرتراوي زو أسر يأسر زهدم يهدم تعطي جوزو زوعل هجوزو تعطي يوعل له أستاد كل تميت الشح يرتراوي أدي سابها له بسن كزم حمش الشديش سبات جنجي زخفة ብዙሕ ሽግር ኣጋጢሙ ኢትዮጵያውያን ካትፈጥዎም ኢትዮጵያውያን ንፈልጦም ኢና ሓንቲ ሚእቲ ሂብካ ክልተ ሰብ ከተቕተሎም ትኽእል ኢኻ እሱ ስለ ዝኾነ እየን ከዓ እዚኦም $1,000 ኣሽሓት ሰባት ይእስሩ ብዙሕ ነገር የጋጥሙ ኣሎ ማለት እዩ እቲ ዕላማ ندحنت إرتراويان نفتح إرتراويان انت زخون زبخا خمي بيلكا أخات ودبو أخات مصنعة تكايد لوم زي تردو صباح خمي بيلكا تردو أخات تسرح لوم صباح ديزيون قنو سيكونان بحقني فتحن لوطن علامة السنة يرتزخون نابسلطان حانفنا فايمي أين بلون زبخا حتى نكلون حتاتات بقبق مملسو رديتات ناي هزبي سخونة ጸገም አለ ሎም ዘይተረዶ ጽባሕ ተረዶ ሃትጽዕር ኣብ ኣሕመድ ዘውዕሎ ዘሎ ሕቶ ስክፍታ ኣለና እንታይ ኤርትራዊ ምስሕዋት ካንካ በት ስክፍታ ትዝቲ ወይ ካብ ሕዋትካ ትእረም ወይ ጌጋ ናይ ሕዋትካ ግምታት ተሊኻን ሕዋትካ ተረድእ ከምዚ ሕቶ ስለ ዝሓተተ أب حمد حيسكا حواتكا تطف حواتكا تأسر حواتكا نفيس أما بحرن قالن نسهران قالن كتطفوهم زلوهم تقبر معناتو ردو نقاري زم سوازيام آتي مزلو ردو نقاري زخوانا سب أب إيتوبيا هجي زأسر زغتل كابا هاديمو نابي كينا خيد زمته زخونه حدقه زغاطمو كبا هادي من ليبيا زخونه حدقه زغاطمو ابتا وشتي ايتوبيا تاثير زخونه ولا قاليوم كسابتي دوب ايرترا وشيدوم زغحفوم الله لو متى تزحشت ابتا هاجر كان حرته مليسكا خمان كالي ترفابت برخاتات عدخاكا توعل تحدر لو مجن ليبيان تخدكا شجر ايربورتي كوص زفتنه خندي شجر يغاطمو لسب بخل قوط خيناتو كلتا معسكر كفيتم ايش زبلهم ابتا معسكر وستولو حتى زقربه عطيطي زبلخه اسر بيتون كالن بزح ነገር يغاطمو ገንዘብ ክፈሉ እንዳበልካ ስለዚ ዝኾነ ኤርትራዊ ግምጥል ክብል አይብሉን ነዛ ነገር እዚያ ህይወት ያተኽፍል ዘላ ዝኾነ ኤርትራዊ
صوم ده حدر كرا جزا خفيل زحدر تا بقى تا أبديك خي حدر مالتي زخون إيرتراوي أكمز شجر نار أي ونم سبات زيهم كأني نايت ستتانجلن تحبابيرهم نأستات كل تمي تشح إيرتراويان أبدا أديس أباد مفتارو خمس ألق جرمو زيادة قدم بلومي عقلوس أي بو إيرتراوي نليبان تقد حدقة بأربورت خوص انتدل حدقة نكنا بيل خوص انتدل حدقة أبتا أديس أبان خوفت بله حدقة بسان كمان بسانكي إزام سبات زيوم زم حمشتن شاد شايم سلطنة نزيم كند مرحيونكا سلطنة قرماي إيو لومي بزاي ميديا بزاي جنزب حانتي مترفلكات كتب لا يدخلنا ميديا حبريتا سلطنة يزمو قبام جنزب سلطنة يزمو قبام كله نقر مالتي هجي تامدب كايت نوحانا بفلاي اتوم دليت فتحي برقدنا حمدو بفلاي مالتي نظم سبات زيوم سلطنة شاد شايوم كالونا لهم بدحرهم تحقاقستون كالخالو بزو حابز ميديتات ناتهم تلاقاتو سمع سبات لهم بوفي كايت مصنع بكيراس كايت مصنع بسلطنة كايت مصنع هراي اتوم اميديات يوم اميديا ووات يوم نظام سبات زيوم كايت تنكفلنا زبل زلو أمو بسنك زيوم سي سب إسر الله سب فرارح الله انت تبهله نو بزم سبات زيوم كايتو مصنا هايتو تنكفنا إلى أبي ماسميدا تعفر زلا زخون سب بعال منين كفلطان خلالو مغنياتو هيوت يتقفل زلو هيوت بهيوت خطكا مخانا صباح زخون سب كقمت خلالو نعافلي سب أنا خام أنا زخون سب هيوت حل فايدليني بجيك إرتاو هيوت خدحن زم سبات يومون هيوتهم كطف أيدليم كدحني أزدليم جن حواتهم يطفلوا عم انت اليوم عبدحنا حواتهم صرحوا خللوهم نون دلاي فتحي ولا دقفا يخون حوا خمي غير كتطفو حوا قلت اللي تقرمت ردو برحوا تطفو لفقلالو جنزم دحب كحوات كتطفو عبدحنا إرتاوي يقاوم يدقف بزي قدس إرتاو دخل كطرح مدحني أنا دحنت إرتاوي زقد سنزل زم سبات زيهم كطفو يكون ندلم دلو أم مطفع حواتهم دحرقت إلى ما جن كطفو يطرح يزلوه كساب حجي خدوات صنحو انت كلهم تعريمهم لا انت ببولكم تعريمهم لا صبو هاي فعلا بزي هنتصلعين انت اليوم جن بسونكم كندي سب أب حادقا يأتهم زلو كفلتو كلهم تمام ميدياتات قال سبات وحوح تبل زلهم لخلخات كاني أبا خنت مساكن كاتفلت لكن كل خن ريكنا لنا نفوعه بحالات راح حج أفكن كتير كنت راح تزاربها 3-4 سبات لهم في اللاي عم ميدياتات كونكم بيجاك سلطنة يزارب زلهم سلطنة واناي سلطنة بيجاك سلطنة هم زم حمشي سب فلكات قبل يكونن حنتو سمن قوصل يكونن ገንዘቦም حبريتا زمقبهم كل نجر سلطنين صويعو انترفيو ناغبره ززراربهم سلطنين بجاي كا سلطني حنتي مترو كنقاساسو ايكولنيم هجي كا اميديا نبلكم كلنا سلطنه ميديا كون سلطناتهم حلافي كمان ناتهم حلافي اللهم جن حدا 3 سبات اللهم اسمعتكم نصوعهم كل سبكا كاتاتلكنا له نكراس كايتون تفلنا كايتون كفلنا نوفي كايتون كفلنا سلطنه كايتون كفلنا وما بعد كيروس سبات كن رشنو كومينا وبللو يرشنوهم كم زندابل كنت زارب اللغن ترخبنا اصبح نغو قسيلا تا غزيس كترخبنا نرأينا يزلنا حجي تاسب جن نابي قصع طب قرهنات كتكيت صنحت
ክትርዳእ ክትክእል ኣለዋ ክትእረም ክትክእል ኣለዋ ከይድና ግን ትኽእረም ይተኣርም ተኣይእረም ዝብል ግን ከይድካ ተመወዳእታ እንታይ ምኾና ዝኾነ ሰብ ክፈልጣ ክኽእል ኣለዎ ብሰንኪ እዞም 5 ሰብ ኣሳት 200,000 ኤርትራዊ ኣብ ኣዲስ ኣበባ ገሊኡ እሰር ገሊኡ ኣብ ገዛ ተዓፂዩ ይውዕል ኣሎ ገሊኡ ሃዲሙ ንሊብያ ኣቢሉ ኸይድ ኣሎ ገሊኡ ሃዲሙ ንኬንያ ኣቢሉ ኸይድ ክንደይ ሰብ ካብ ሓደጋ የጋጥሞ ኣሎ ብሰንኪ መን ብሰንኪ እዞም ሰባት እዚኦም ነዞም ሰባት እዚኦም ደገፍቲ ከዓነ ኣለኹም ከዓነ ውሕ ትብሉ ኣለኹም ኩልኹም ትረኣዩኹም ዘለኹም እቶም ቀንዲ ግን እዞም 5 ሰልጠነ ሻድሻዮም ቀንዲ ንኩሎም ዘንቀሳቀሶም ሰልጠነ ኣነ ስለምንታይ ሰልጠነ በለለኹ እዞም ሰባት እዚኦም ወላ ተነቂፎም ኣብ ሰልጠነ መፅኦም እዮም ሓሳቦም ኩሉ ነገር ዝዛረቡ ብዛዕባ እዚኦም ዝተንከፈ ከዓነ ታዝለዓለት ሚድያ ትጣብቆሎም ሰልጠነ ናይ ሰልጠነ ሚድያ ኦኬ ገንዘብ ነዚኦም ዝዋፃኸ ብሰልጠነ ክዛረቡ ንሰምዑ ኦኬ ኣብታ ኣዲስ ኣበባ እዚኦም ካብ ዝጅምሩኸ ብብዝሒ ሰብ ይስጎጉ ገሊኡ ንኤርትራ ገሊኡ ይሃድም ገሊኡ እልቢ ዘይብሉ እሰር ገሊኡ ከዓነ ግፋ በርቲዕዎ ኣብ ገዙ ተዓፅዩ ይውዕል ኣሎ ካብ ማስ እዞም ሰባት እዚኦም ኣብታ ቦታ ካብ ዝኸዱ ኦኬ ካብዚ ቀፂልካ ብውልቂ ኣሕዋትኩም እንታይ የጋጥሞም ኣሎ ብውልቂ ትፈልጥዎምን ኣሕዋትኩምን ከዓነ ሓደ ብሓደ ሓዙ ምክንያቱ ንሶም ገንዘብ ሂቦም እዮም ነዛ ኩላ ሰብ ግዳይ ዝገብርዎ ዘሎ ከይድካ እታ ገንዘብ ሂብካ ንመን ትርሕቆን መን ትቆርብካ ክትረአያ ካልእ ይትረፍ ኣብታ ኣዲስ ኣበባ ሲ እቶም 200,000 ኤርትራውያን እዮም ክቕመጡ እዞም 5 ሰባት እዮም ክቕመጡ ምስ ግዜ ክትረአያ ኢትዮጵያውያን ንፈልጦም እኛ እኮ በቲ ሓደ ንስኻ ወትፈሎም በቲ ሓደ ወትፈሎም በቃ ታጢት ናብ ምን ትኩስዋና ብጣዕሞም ናብ ዝረኸቡኻ ንዓኻ እንተረኺቦምካ ንዓኻ ይብንቁረኻ ገንዘብ ሂብካ ሰብ ተጭውን ንሕሪኻ ኮንካ ገንዘብ ሂብካ ሰብ ትቕትል ንሕሪ ኮንካ ገንዘብ ሂብካ ሰብ ትረብሽ ንሕሪ ኮንካ ገንዘብ ሂቡኻ ሰብ ንዓኻ ኣጥፋእካ ምዃኑ ትፈልጥ ኣለካ ካልእ ይትረፍ ስለዚ ናይ ኣዲስ ኣበባ ነገር ብጣዕሚ ኣብ ሕማቕ ኣሎ ትበኣ ኮፍ ኢሉ ዘሎ ዓቕሉ ፀይብዎ ገዛ ተዓፅዩ ይውዕል ኣሎ ገለ ሃዲሙ ንሊብያ ዝመፅእ ገለ ሃዲሙ ንኬንያ ዝብል ዝኸይድ ገለ ሃዲሙ ኣርፖርት ክወፅእ ኢሉ ምስ ፈተነ ኣብኡ ዝእሰር እልቢ ዘይብሉ ማለት እዩ ኩሉ ኤርትራዊ ዓቕሉ ፀይብዎ ደላይ ፍትሑ ደጋፊ እዩ ነዞም ሰባት እዚኦም ሂል ዘይሰምዕ እሳያስ ካብዚ ንላዕሊ እንታይ ገይሩ እሳያስ ካብዚ ንላዕሊ እንታይ ገይሩ እሳያስ እዞም ሰባት እዚኦም ታንክን ብረትን ከም እሳያስ እንተዝህልዎም ልዕሊ እሳያስ ክንደይ ሰባት ኣጥፍዮም ኣለዉ ሕጂ ኸማን ሰብ ልኢኹም ምሉእ ብምሉእ ገበርትን ሓደግትን ካይኮኑ ሰብ ልኢኹም ከማን ንሰብ የጥፉ ኣለዉ ማለት እዩ ከም እሳያስ እስር ቤት ምስ ሓዙ ከም እሳያስ ሰራዊት ምስ ሓዙ ከም እሳያስ ታንክ ምስ ሓዙ ከም እሳያስ ነፈርቲ ምስ ሓዙ ንህዝቢ ኤርትራስ እንታይ ይገብርዎ ዝኾነ ሰብ ክርድኦ ዘለዎ ማለት እዩ ስለዚ ነዘን ሰባት እዚኦም ጥሒና ኣቦሳ ሃይተሕዝናዮም ናብ እሳያስ ኣቢልና ግልጽ ንብሎ ነገር የለን ዝኾነ ሰብ ክፈልጣ ዘለዎ እዚኣ የለን ነዞም ሰባት እዚኦም ሲ ወይ ክእሮም ኣለዎም ወይ ከዓ ነዞም ሰባት እዚኦም ኣቦስ ተጌርካ ካይጥሓንካ ንእሳያስ ክንቃለሶ ኢና ሓደ ሕልሚ ኣነ ብውልቀይ ቅድሚ እሳያስ እዚኦም ፀላእተይ ሕጂ እዚኦም ፀላእተይ ነተሰዲዱ ኣብ ኣዲስ ኣበባ ዝነብር ዘሎ ህዝቢ ኣስታት 200,000 ዓቕሉ ኣፅቢቦምሉ ዘለዉ እዞም ሰባት እዚኦም እዮም ዝኾነ ሰብ ክርድኦ ዘለዎ ማለት እዩ ሙስሊምነት ግደፍ ወሽልኽለክ ግደፍ
ወይ ሓቀኛ ቃል ዝተቃለስ ወይ ካ ጉደፉ ቃልሲ በቃ ሰደት ካስልካ ንበር ነገራት ግን ብትክክል ክንሪኦም ንክእል ኣለና እዞም ሰባት እዚኦም ልኢኹም ግደፎም ልኢኹም ከም ኢሳያስ ኩሉ ነገር ንሕሒዞም እንተኸደጉም ኢልኩም ታይም ጎበሩ ክንርድኦ ዘለና እዞም ኣዲስ ኣበባ ዘለውሲ መንእሰያት እዮም ንኣሽቱ ተወሳኺዶም እንታይ እዩ ካሓቱ ይኽእሉ ዘይተረድኦም ብዙሕ ነገር ክህሉ ይኽእል ስነ ኣብ ኣሕመድ ዝብሎ ዘሎ ሓንጎሎም ከናውፅኦም ይኽእል ንዑ ተረዲኦም እንተሓተቱስ እንታይ ሽግር ኣለዎም ሓቲትኩም ናልካ ሰብ እሰር ዝበልናኩም ኣይሰማዕኹምኒ እንዳበልካስ ሰብ ተእስሮ ዋ እሳሲ ባዕሉ እስር ቤት ስራሕ እኳ ዝሰርሕ ይኣስር እዚኦም ከ ኣብ ኣሕመድ ዝሰርሖ እስር ቤት ብብላዕን በገለን ህዝቢ እንዳኣከቡ ኣብኡ እስሩ ኣለዉ ማለት እዩ ነናይ ለውጢ ራህ ትቃለስ ነናይ ለውጢ ከምዚኦም ክትቃለስ ነናይ ለውጢ ከተምፅእ ነናይ ለውጢ ታንክ ባዕሎም ዝሓዙ ከላሽን ባዕሎም ዝሓዙ ስልጣን ሙሉእ ባዕሎም ዝሓዙ ባንክ ምስሓዙስ እንታይ ክደግሙኻ እዞም ሰባት እዚኦም ኣጥራይ ኢዶም ከለዎ ብትሕቲ ኣብ ኣሕመድ ከለዎ ኸማንሲ ማዕረ ክንዲዚ ኣብ ኣሕዋቶም ጨካናትሲ እዚ ኩሉ ከም ኢሳያስ ዓቕሙ ምስሓዙ እንታይ ክደግሙ የፅንቱኻ የጥፍኡኻ ስለዚ ኤርትራውያን ኣብ ኣዲስ ኣበባ ዘለኹም ተቃውሙ ደግፉ ብዘይገድስ ሕጂ ምቋምን ገለን ትዛረብሉ ነገር ኣይኮነን ህይወትኩም ብኸመይ ተድሕኑ ጥራሕ ተቃዋማይ ይኹን ዝነበርካኹን ደጋፋይ ዝነበርካኹን ብዘይገድስ ከመይ ጌርካ ህይወትካ ተድሕን ጥራሕ ኣብታ ቦታ ከለኻ ናብዞም ሰባት እዚኦም ካይቀረብኩም እዞም ሰባት እዚኦም ኣኼባ ኢሎም ዝፀውዕዋ ካይተቕርቡ ኣኼባን ገለን ከማ ኣየድልየኩምን እንዳመሰዶ እንዳገለ ዝበሃልኩን ግደፍዎ ቀሲልኩም ክሰርሕሉ ትኽእሉ ስራሕኩም ንሕልኩም ቀሲልኩም ተመሳሲልኩም ህይወት ምድሓን ደኣምበር ኣብ ኢትዮጵያ ዘለኻ ኤርትራዊ ኣብ ኣዲስ ኣበባ ዘለኻ ኤርትራዊ ኣነ ተቃዋማይ ኣነ ደጋፋይ ዝበሃል ኣየድልየካን ህይወትካ ጥራሕ ሓድሕን ህይወትካ ከመልካ ትድሕን ጥራሕ ኣነ ዝኾነ ኤርትራዊ ይቃወም ይደግፍ ህይወቱ ክድሕን ጥራሕ ዘገድሰኒ ይቃወም ይደግፍ ኤርትራዊ ዝጠፋኣሉ ታኹት ኮነኒ ኤርትራ ህዝቢ ኤርትራ ዝፀንተሉ መድረኽ ኤርትራ ቀፂላ እንታይ ትርጉም ኣለዎ ስለዚ ኣብ ኣዲስ ኣበባ ዘለኹም ኤርትራውያን ኣይትቃወሙ ኣይትደግፉ ከም ሰብ ጥራሕ ህይወትኩም ኣድሕኑ ታፍትሕን ለውጥና ኣብታ ሃገርና ብሓይሊ እግዚኣብሔር ቀሲላት መፅያ በዞም ሰባት እዚኦም ግን ካብ ኢሳያስ ኣሊና ኣብዞም ሰባት እዚኦም ኤርትራ ክትወድቕ እንድሕር ክኢላ ግን ሞት ክልተ ሞት ዝኸፍአ ሞት እዩ ሰሰናይ